نلبونا مدب نلبونا كاب سوني كساب عربي كاب ساعة شدشتك كساب شدشم فرغان وقحتا تتغرب مهاريت أزانا قاعتن حباريتن مدبيا مدب نلبونا سلام زخبركم من زخبر كنن تخطاتلتي مدبن لبونا كم يتحدرو قدمت مالي قدام سوا كم تزل مدبطو ممرغتا نايتهم نعمت ملو تمكرو هيوت زخلصتهم دقاء انجيدا نيرا بوغنا نتمهرون عليتن انقوع نزبك حكو من نابلنا نلومي بتوع مسجد تسفاي بزعبا سوا كابس تتصحفت صحف مستوع درفتات سوا نابخاتكم كنبلينا سناي مكتتال سهل صبحنا سنات بتوع مسجد تسفاي نساوا كم زلومي محزا من اسيات كي كونت كلا يزفلتا قدميش عند شعاتميت تسعان 4 عامة مهرت كل التجزيرة يسيانيرا كم زخنا يخون برخا إرترا وقادا أبهلم زبالة برخا التركب بوتا خلا شعو يترث بمن اسيات زعل أغلقاتن بخلو اتسوى عنك تكون بدحري ود سبزرق زاخوين يسمعني نبران كساب زمن لساون بزيكاتهم حالفهم قوف زبلو ساقمتن سابختن نايت خبابي بزيكا قد انسحوات مبقلاوي أقرابان بزيكا تياب لألي مقلو 5 نبرة زندد مدرا في السها زهب تزتا أي نبرنن اتغذكرو زيد اللي هاروران دوران أنك أبا أبترسون أوان كم مدريز فلح حفا ما يزمسل وارتا مغط بستمت زتخدنا براشون زتوات أراد سنكن زيك الكلو دورنا أماينان مقبنان تخم دورنا الناس انبرا حمد كمقبنا خأذكر عبشان شعاتميت انتسعان شعاتن عامة مهرت كالعي ورار أمد قعو دناس هالساي ورار عبقربار حكة أبزان تتقيل أوانيه نساوات مليسيا كملسان كله خجن وراء صبغي نيرو كساب زريا جن آمنكن كابتون مماتتي إبراهيم أموتشن سايمون برهانن كابسار ساي كساب حمشاي زور أبساواز فريوم أبقعزون كلنا أنت خميلهم أبساواي نبرلو نسبة لكوام إبراهيم كمي جيركاق أبسمراي نبر كبل بحطو ملي سلاي نسمرا نزا سفيحن تطحم قدنا تاتتونن كاب جزا وطيكا ناب جزا نخطأتو 10 مترو مسقوام زي الليكا بغد هنصاتاتا أب عالم اتدنا يترفدو أب بيت أب قدام كواد سلال زي تسئنالا بمبراهتا نغطرن سلامن معرق التقبرو مساوا كوادا درا مفتانو نلاق صنبر نخال أي حسب كوان أسمران سوان دا بينا رخب كان ودي مسبلكوا أسمرات إليان سرحوا سواد ما إرتراويان سرحنايا كلتين كا برخين نيرن بلني سوا مسآتنا عمرن سرعن هيوات زهانتو 7 حمنا فتلي قد لزلب قوم من إسيات قد لي إرترا كاب إسات لليو زترفهم وتزامات
ገለ መባእታዊ ወተሃደራዊ ታዕሊም ዝወስዱ ገለ ኣጽዋር ዝመሃሩ ኮታ ዝስልጡኑን መንእስያትን ማዮም ዝሰተዩን ደቂ ሃገር ካብ በረኻ ውፅኦም ናብ ዕምርቲ መዓስከርዮም ቀይሮማ እቲ ንብረት ካብ ኢድ ሰብ ክምንጥል ዝቃለስ ኣብ ክንዲ ደበና ዶረና ከዲኑ ምስ ሓያል ህበቡላ ዝወርድ ዝናባ ምስኣ ነይሩ ሳላ ሰብ ግን ፍርቂ ካብቲ ክፉእ ገጹ ዝጎደለ ኮይኑ ተሰሚዑኒ እቲ ከም ቃሕታ ንኽትዕንደር ከልካል ዘይነበሮ በረኻ ሕጊ ካብ ዘንበሮ ሕንጻጽ ተንከስ ዘይበሃሉ ዓዲ ስነ ስርዓት ኮይኑ ጸኒሑኒ ኣነባብራን ኣካይዳን ኩሉ ነባሪኣ ብሓደ መስመር ይምራሕ ካብ መስመሩ ዝወፅእ ወላ ሓደ እኳ የልቦን ወዲ ሰብ ብሕጊ ጻጸ ክመሓደር ኣብ ሳዋ የርእዮ ብመስርዕ ምንቅስቓስ ብሓባር ሓኾት ምባል ኣብ ልክዕ ግዜ ኣብ ልክዕ ቦታ ምህላው ሳዋ ባሕሪ ዲስፕሊን ኮይና እቶም ብሓባርን ብዕላማን ናብ ሳዋ ዝመጻና ገሌና ፍርያት ሳዋ ገሌና ድማ ዘይንፈልጣ ብምንባርና ኣነባብራን ኣካይዳን ሳዋ ንገሌና ሓድሽ ነገር ንገሌና ንቡር ትርኢት ነበረ እቶም ብሕጊ ጻጸ ዝሓለፉ ደቂ ኣሃዱና ኣባላት ሃገራዊ ኣገልግሎት ሽዑውን ምስ ሳዋ ሓለፋ ምትእስሳር ነይርዎም ቦታታት መተዓልምቶምን ዓለምቶምን ዝወፈርዎ በረኻታት ዘጓነፎም ፍሉይ ተርእዮ ይዕልሉናን ግን ኣብ ሂወቶም ዋጋ ወሲኾም ንሳዋ ስለ ዝተመልስዋ ገለ ካብቲ ሽዑ ዘድንቕዎ ዝነበሩ ናይ ታዕሊም ኣጋጣሚታት ከም ተራ ነገር እዮም ዝርእይዎ ሕጆም ናይ ክፍሊ ታዕሊም ከልዕሉን ከለዉ የስሕቖም እቲ ቡምባ እናበሉ ዝደርብይዎ ዝነበሩ ሓሙኽሽቲ ዝመልአ ታኒካ ወይ ጨርቂ እናዘከሩ ይስሕቅሉ ኣብ ታዕሊም ዝሕበንሉ ዝነበሩ ጉዕዞ እግሪ ድሕሪኡ ምዝሰዓበ እናነጻጸሩ ይንዕቅዎ ድሮ ኣብ ውግእ ካልኣይ ወራር 1998 ዓመተ ምህረት ናይ ግዜ ኩናት ጉዕዞ ምስ ሸበድበዱን ጽዕነቱን መሊኾም እዮም ምስ ጸላኢ ፊት ንፊት ብዓረር ገጢሞም ኣብ ናይ ሞትን ሕየትን ውግእ ሳሃሮ ሰጊሮምን ዓወት ተደሪሮምን ኣብ እግሪ መኸልን መታሕትን ምድረ ሰማይን ሰብን ብረመጽ እናተገጸቡ ምድሮም ከየድፈሩ ብምዝዛሞም ሓበን ኣለዎም ነብሶም ትዝታ ናይ ሳዋ እምበር ደረጃት ዓላማይ ሳዋ ሓሊፋቶ እያ ምስቶም ኣብኡ ዝጸንሑ ተዓለምቲ ናይ ሰማይን ምድርን ፍልሊ ነበሮም ድሮውን ነቶም ኣቦቶኦም ዝጸንሕዎም ተዓለምቲ ማንጁስ ክብልዎም ሰምዕ ነበርኩ ኤርትራዊ መንእሰይ ሳዋ ድሕሪ ምብጽሑ ክንዲ ምንታይ ከም ዝቕየር ምልምላት ሳዋ ዮምቶም መሰኻኽር ጸልማት ክፈርሕ ጉዳም የነይረ ዝበለና ወዲ ኣሃዱና ነይሩ ጫፍ ማይ ተመናይ ወይ ብሎክ ወኽረን ህልም ዝበለ በረኻ ገይሮም ዝወስድዎ ውሕዳት ኣይነበሩን ካብ ዕላል ዞም ኣብ ሳዋ ዝተመልመሉ መንእስያት ከም ዝተዓዘብክዎ እቲ ኩሉ ኣብ ሳዋ ዘሎን ዝሰላሰልን ነገራት ቅድሚ ሳዋ ብዝነበረ ኣተሓሳስበኦም ፈጺሙ ዘይከኣል እዩ ንዝኣማኢትን ኣሽሓትን ሰባት ብቕዱ መገዲ መንባር ክፍተን ዘይብሉ ኣብ ግዳም ምሕዳር ነብስኻ ንበልዐ ምሃብ ለይቲ ወይ ብጸላም ኣብ በረኻ ምጓዓዝ
ፈጺሙ ዘይሕሰብ ኮታ ኩሉ ነገር ክግበር ዘይከኣል ነይሩ ንትምህርቲ ኣብ ሳዋ ኣብ ዝነበረ ኩሉ እዋን ውግእ ካልኣይ ወራራይ ተዛዘመን ዝነበረ ብሕልፊ ሩሱን ኩነታት ባድመ ንኹሉ ወራ ዓብሊሉ ማዕከናት ዜና ዓለም ኣብታ ጸባብ ዓዲ ዕንክሊል ይብላ ነበራ ኩሉና ኣብ ሳዋ ዝነበርና ሰባት በቲ ኩነታት ቁሱናት ኣይነበርናን ዓወት ጥራይ ክንሰምዒና ንደሊ ቅንጣብ ካብ መሬት ኤርትራ ብወረርቲ ክትሓዝ ኣይተዋሕጠልናን መማህርተይን ደቂ ኣሃዱየይን ኣታዚ ትምህርቲ ቀልጢፎም ዘይውድኡልናዮም ሰብ እናተዋግአስ ንሕና ኣብዚ ክንድቅስ ክብሉ ምስ ሰማዕኩ ውሽጠይ ናብ በረኻታት ገድሊ ተዓዝረ ብሓቂ እዚ ሓቦ ኣብ ድሕሪ ናጽነት ፋሽኑ ከም ዝወደቐ ዝወስዶ ነይረ ንተጋዳላይ ጥራይ ምስ ሃብክዎ ብኣርባዕተ ነጥቢ ዓጽዮ እየ ድሮ ስምዒት ሃገር ሓዲርዎምሲ ምስ ብጾቶም ኣብ ኩናት ክህሉ ተሃዊቖም ኢለን ሓሰብኩ ብውሽጠይ ተሓቢነ እቶም መንእስያት ኣብ ናቕፋ ፈርዮም ኣብ ደጀናት ናቕፋ ኮይኖም ዝዛረቡ ዝነበሩ ኮይኑ ተሰሚዑኒ ሰራዊት ኢትዮጵያ ገሊኦም ደቂ ኣሃዱናን መዳቕስትናን ገሊኦም መዋዕልትናን መጻውትናን ኣብ ሓደ መኣዲ ዝተቐረብናን ዝተኻረዩና ዝዋዘዩናን ዘስሓቑናን ብጾትና ከፊልና ኢና መጺና ክሳብ ኣብ ስንክልና ዘብጽሕ መውጋእቲ ገጢምዎም ዝተፈልዩና እውን ነይሮም ናብቲ ሞትን መውጋእትን ዝጸምእ ውግእ ንኽመለሱ ምህንጣዮም እምበር ቅድሚ ኩሉ ሃገርን ናጽነትን ከም ዘቐድሙ እዩ ኣርእዩኒ ለቀ እቲ ምውርራስ ዝበሃልሲ ከምዚዩ እብል ብውሽጠይ ኣብ ትምህርቲ ጽሙዳት እንተነበርና እኳ ዝበዝሐ ዕላልና ብዛዕባ ትውግኢ ነይሩ ስምዒትናን ዘረባናን ሃገር እዩ ዝሽትት ትምህርትና ምሕባር ትኽስዩ ነይሩ ኣብቲ ንመምሃሪ ዝሓዝናዮ ካርታ ዶብ ኤርትራ ብልክዕ ንኽነመልክት ብዙሕ ግዜ ኣብ ክትዕ ተጸሚድና ኢና ኣብ ኣመና ንኡስ ዝምጣንዩ ካርታ ተሞርኪስና እንገብሮ ዝነበርና ክትዕ መዛዘን ምስተሳእኖ ኢብራሂም ኣምቸ በቲ ጸያፍ ቃላቱ ትንበሉ ግንባር ምስከድና ኣብ ምድሪ ኸርእየኩም ኢሉ ምስ ኣስሓቐና ንትምህርቲ መጺእና ኸነብቅዕ ብስምዒት ዝኣክል ኣብ ዘይስራሕና ግዜና ነጥፍእ ከም ዝነበርና ተሰዊጡና ኩልና ምድፋዕ እጅታት ብምንባርና ብሓባሪ ተኽሲ እናተመራሕና ሞርታር 82 ሚሜ ሞርታር 120 ሚሜ ናብ ዕርድታትን ማዕስከራትን ሰራዊት ኢትዮጵያ ዳሕዲሕናዮ ኢና እግሪ መኻል ብእሳት እናተለብለበት ብዋናታታ ኣብ ዝኸበረትሉ ከቢድ ውግእ ውዒልና ሓዲርና ድሕርቲ ትምህርቲ ግን ብዝተዋህበና ኣንፈትን ማእዝንን ዳርባ ቡምባታት ክንሰድድ ዘይኮነ ንጸላኢ እናኸሸፍና ወይ ብዓይንና እናረኣና ኢና ቡምባታት ሞርታር ከነተኩስ ብሓጺሩ ኣጽዋሪና ክንመርሕ ኣንፈትን ርሕቀትን እናዓቀና ቡምባታት ኣብ ዕላምኡ ከም ዝሃርም ክንገብር ሳይሞን ብርሃነ ኣበይ ከም ዝዓልብ ዘይትርእዮ ቡምባ ምጥቋስ እንታይ ማለት እዩ እናረኣኻን እናነጻጸርካን ክኸውን ኣለዎ እምበር እዩ ዝብል ዝነበረ እቲ ገድሊ ኤርትራ ዝምክሓሉ ናይ ኒሕ ሃገራዊ ፍቕሪ ተወፋይነት ትብዓት መንፈሳዊ ሓብቲ ብህየቱ ኣብቶም ሃገራዊ ኣገልግሎት ሰጊሩ ከም ትስሕል ኣብ ገድሊ ሳዋ ድማ ኣብ ናጽነት መሳግሮ ታሪኽ መኸተ ኮይና ትቕጽል
ሃኒባል በረኸት ኣባል 22 ዙርያ ኮይኑ ብዛዕባ ኣብ ሳዋ ዘጋጠመቶ ሓንቲ ዕላል ኣካፊሉ ነይሩ። ንሱ ጽሑፉ ክጅምር እንከሎ ሓንቲ ደጋጊመ እውን ኣዕሊለ ዘይመንዋ ዛንታ ናይ ሓደ ፊልሞን ዝበሃል መዳቕስትን ኣላትኒ ይብል። ፊልሞን ኣንጭዋ ሓፂር ጸልም ኢሉ ኣብ ዝገብሮ ነገር መብዛሕትኡ ግዜ ዝጋገ መስሓ ኣብ ጉያ ኣዝዩ ቅልጡፍ ብሓፂሩ ፍቱው ኣባል ሓይልና እዩ ነይሩ። ኣንጭዋ ትብል ሳጓ ኣብ ሳዋያ ወፂኣቶ። ስለዚ ከዓ ብዘይጋ ደቂ ሓይልና ብዙሕ በታሽም ዝፈልጦ ሰብ የለን። ፊልሞን ዓራቱ ኣብ ጥቓ ፋይዘት ለጊባ ስለ ዝነበረት ሓደ ለይቲ ሓይሊ ምልእቲ ብስምባደ ተንሲኣ ክሳዕ ትእከብ ነዚ ፋይዘት ገልጠምጠም ኣበሎሞ ኩሉ ሰብ እንታዩ ተረኺቡ ብምባል ናብ መስርዕና በብሓደ ወረር በለ። ኢታ ድሓንዲኻ ኢልና እንተሓተትናዮ ፊልሞን ኣይግዳዱ ኣብ ገጸይ ገለ ነገር ፈለኽለኽ ኢሉኒ ሽዑ ሃንደበት ዓይነይ ቋሕ እንተበልኩስ እዛ ኣንጭዋ በዚ ገጸይ ሽው ኢላ ሓሊፋ ምስ በለና ኩልና ካብዛ ጥዕምቲ ድቃስና ስለ ዝኮለፈና ክላ ኣንጭዋ ርኤልካሲ ሓይሊ ምልእቲ ተተንስእ ኢልና ነናብ መደቀሲና ተመለስና። ንጽባሒቱ ንግሆ እንተዘይተጋጌ ኢሳቅ ዝበሃል ወዲ ሓይልና ይመስለኒ ንፊልሞን ኣንጭዋ ኢሉ ፀውዖሞ ሓይሊ ሙሉእ እታ ጉዳይ ስለ ዝፈልጣ ኩሉ ሰብ ብዘይወዓል ሕድር ነዛ ሳጓ ጥበቐሉ። ሳዋ መሰጋገሪ ናብ ላዕለዎት ትካላት ትምህርትን መሰረት መጻኢኻ ተንጽፈላን ቦታ ስለ ዝኾነት ነታ ዝነበረትና ዓመት በዝተኻለና መጠን ክንጥቀመላ ንጽዕር ነርና። ስለ ዝኾነ ከዓ ኣነ ምስ ዮናስ ዝበሃል መዳቕስተይ ምስ ትደረርና ድሕሪ ፎልዮን ናብ ካፈተርያ ኣንሶላ መሸፈኒ ጣንጡ ሒዝና ላምፓዲና ድማ ለይቲ ሉቸ ስለ ዘይነበረ ከነጽንዓላ ብምምላእ ክሳብ ሰዓት 1-2 ናይ ለይቲ ነጽንዕ ነርና። ካብኡ ምስ ተመለስና ብጥሜት ሃለፍ ስለ ዝብለና ናብዛ ጥሕንን ጉጭጓጭና ንኣቱ። ምስ ዮናስ ከነጽንዕ ኣምሲና ናብ ሓይልና ምስ ተመለስና ከብድና እናፈቐድና ፊልሞን ኣንጭዋ ኣብ ፊተይ ዝነበረት ላዕለዊት ዓራት ኣፉ ኸፊቱ ደቂሱ ረኣኽዎ። ድሓር ናይ ዝበልዖ ዝንውርኩ ባሽኮቲ ርፍራፍ ክፍትኖ ኣብ ኣፉ ኣእትኹልሞ በልዖ እዋ ሰብዶ ደቂሱ ኸሎ ይበልዕ እዩ ኢለ ንነብሰይ ሓተትክዋ። ንምርግጋጽ ዘይደግሞ ብምባል ካብቲ ብሽኮቲ ንእሽቶ ስብር ኣቢለ ኣብ ኣፉ እንተእትኹሉ ንሳውን ዕጫተን ቀዳሞት ርፍራፍ በፂሕዋ ተዋሒጣ ናብዛ ኸብዱ። እዋ ዮናስ ኣንጭዋ ደቂሱ ኸሎ ይበልዕ ኣሎ ድማ በልክዎ ነትብጻየይ። ንሱ እውን ይበልዕ ስለ ዝነበረ ብዙሕ ከበረያ ይገበረን። ኣነ ግን ተስፋ ይቆረጽኩን። ካብተን ኣቐዲመ ዝሃብክዎ ስባር ብሽኮቲ ዕብይ ትብል ስብር ኣቢለ ኣብ ዝኣፉ ንዓኣ ኸዓ ኣሰር ዓሌታ ስዒብዋ በሊዑ ከም ዘኻልእ ክኹልስ ዝጽበህ ኣፉ ሃህ ኣበሎ። ሽዑ ዝደቀሰ ተመሲሉ ዶ ደኣ ብሽኮተይ ይውድእ ኣለይ ኣሎ ኢለ ተጠራጠርኩሞ ሓደ ሓሳብ መጻኒ። እስከ ኣዋዘ ዘይፍትኖ ብምባል ንእሽቶ ኣዋዘ ኣብ ኣፉ ይገብረሉሞ ፊልሞን ከም ቀደሙ ይውሕጦ። እዋ እንታታይ ዝርኢ ዘለኹ ብምባል ንርእሰይ ጋን ኮነኒ። ሽዑ ሓዲ ኣላ ኢለ ኣግዝፍ ኣቢለ ኣዋዘ ኣብ ዝኣፉ ጉዳመኛ ፊልሞን ነዚኣ እውን የናሕስየላን ናብ ገረርኡ ኣመሓላሊፉ ናብ ከብዱ ደኣ ሰደዳ። ተስፋ ቆሪፀ ድማ ናብ ዓራተይ ከይደ ጉዳይ ከብደይ ምግባር ጀመርኩ። ኣብ መንጎ ተዛኔ ጥሕነይን ብሽኮተይን እናቋስኹ ከለኹ ሃንደበት ኣንጭዋ ካብ ላዕሊ ዓራት ናብ መሬት ዱብ ኢሉ ወደቐሞ ኣነ መብልዐይ ኣቋሪፀ ቀዘዝ በልኩ። ወዲቑ ክሳዕ ዝትንስእ ዝነበራ ካልኢታት ርእሰይ ኣእላፍ ሕቶታት ኣልዓለ። ሞይቱ ድዩ ተሰርኒቑ ድዩ ሕጂ ዲዳ ኣስርና እሞ ናይ ብሓቂ ደቂሱ ኸሎ እዩ ዝበልዕ ነይሩ። ገና ኣብ ከምዚ ናይ ሕቶታት ነውፅን ከለኹ ኣንጭዋ ዓርከይ ብደዲሉ ሃኒባል ማይ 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 ሃኒባል ማይ ሃኒባል ማይ በለንሞ ብስምባደ ዝኣክል ኣብ ጎነይ ዝነበረት ምልእቲ ናይ 20 ሊትሮ ጀሪካን ሓፍ ኣቢለ ኣብ ኣፍዋን ቆርቂራ ዝተኽቦ። ኣንጭዋ
ማይ ሰትዩ ክረጋጋ ኣብ ጎና ዓራተይ ዝነበረት ታሕተወይቲ ዓራት ኮፍ በለ መስርዕ ምልእቲ እዚ ኩሉ እናተኻየደ እንታይ ዓይነት ድቃሲ ወሲድዎም ሓደ ሰብ እውን ዝረድእ ኣይነበረን ኣንታ ሰብ የለን ድዩ ኢለን የማናይ ቁሊሕ እንተበልኩ የናስ ከምዛ ገንዘቡ ከፊሉ ኣብ ሲነማ ኣትዩ ናይ ኣክሽን ፊልም ዝርኢ ዘሎ እግሩ ብገመድ ኣብ ዝሰርሖ መንጠልጠሊ ሰቂሉ ጥሕኑ እናጨለጠ እዩ ዝዕዘብ ነይሩ እንተ ኣነ እንታይ ኢለ ከም ዝዛረብ ጠፊኡኒ ይስቕ ክሓቶ ብል እሞ ንስኻ ዘብላዕካና ኣዋዘ ሰርኒቑኒ ቀቲልካኒ ነርካ ከይብለኒ ፈሪሐ ስቕብል ድሓር ግን ስቕታ በዚሑ ኣነ ኸኣ ክፃወሮ ስለ ዘይከኣልኩ ኢታፊል ዓርኬ እንታይ ደኣ ኮንካ በልክዎ ፊልሞን ርእሱ ኣብ ኢዱ ኣደጊፉ ዝን ኢሉ ድሕሪ ምጽናሕ እምባእ ስቕስ ከብል በጀኻ አንተ ወይ ዝበልዓና ዓደስ እንዳ ቃር ጌራትለይ በለኒ ኣነን ዮናስን ነዛ ሃንገር ብስሓቅ ክልተ ገበርና እሞ ተስፋ ማርያም ዝበሃል ኣባልና ቀዳማይ ሓይሊ ኣይትድቅስ እንዲኻ ምስ በለ ብጉያ ብዓራትና ኣቲና ኣፍና ዓቢስና ምስሓቕና ቀጸልና ከምዚ ዓይነት ክልተ ጫፋት ናይ ፍርሕን ስሓቕን ህሞት ኣጋጢሙኒ ስለ ዘይፈልጥ እዛ ፍጻሜ ኣብ እምሮይ ዓብ ዝኽሪ ዘለዋ عتيري أفراد